በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ተዝራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ጽቡቕ ዒለ ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ የካቲት ዕለት 8 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ቸርነትን ምሕረትን ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ምስ ኩላትና ይኹን። ከምኡውን ወርሓዊ በዓል ናይ ኣቡነ ኪሮስን 4 እንስሳን እዩ። በረኸትን ረድኤትን ናይ ኣቡነ ኪሮስን ናይ 4 እንስሳን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ኣብፅሐና በዓለ ስምዖን። ቅዱስ መጽሓፍ ከም ዝነግረና ጎይታ ካብ ዝውለድ ኣብ 40 መዓልቱ ባዕሉ ዝሰርዖ ሕጊ ምእንቲ ክፍጽም ናብ ቤተ መቕደስ ኣትዩ እዩ። ከምቲ ስርዓት ድማ ኣዲኡ ቅድስት ድንግል ማርያምን ኣገልጋሊኣ ቅዱስ ዮሴፍን ኣረጋውን ናይ ርግቢት ጨቓዊትን ዋኖስን ኣቕረቡ። ን284 ዓመታት ናይ መድሕን ናይ መሲሕ ምምጻእ ዝጽበ ዝነበረ ኣረጋዊ ስምዖን በዛ ዕለት ስለ ዝረኣዮን ስለ ዝሓቆፎን እዚ ዕለት በዓለ ስምዖን ይበሃል። ሉቃስ ምዕራፍ 2 ፍቕዲ 22 ካብ 9 ናይ ጎይታ ንኡሳን በዓላት ዝኾነ ሓደ እዩ። እዚ ከመይ እዩ እንተበሉ ድሕሪ ፍጥረተ ዓለም ኣብ 5200 ዓመታት ማለት ቅድሚ ልደተ ክርስቶስ 300 ዓመታት በጥሊሞስ ዝበሃል ንጉስ ኣብ ግሪክ ነገሰ። ኣብ ግዚኡ ድማ ብሓይሉ ንኹሉ ኣብ ትሕቲኡ ገይሩ ስለ ዝነበረ ዝተረፈኒ ነገር እንታይ ኣሎ ክብል ተዛረበ። ባሮቱ ድማ ሓደ ነገር ተሪፉካ ኣሎ። ኣብ ምድረ እስራኤል ጥበብ ዝተመልኡ 46 መጻሕፍቲ ኣሎ፣ ንዕኡ ኣተርጉም በልዎ እሞ ኣብቲ ግዜ እስራኤላውያን ኣብ ትሕቲኡ ስለ ዝነበሩ ን46 ናይ ብሉይን ናይ ሓዲስን ናይ ብሉይ ኪዳን መጻሕፍቲ ምስ 72 ምሁራን ተርጎምቲ ከምጽኡሉ ኣዘዝቱ ለኣኸ። ንሶም ድማ 46 መጻሕፍተ ብሉይ ኪዳን ምስ 72 ምሁራን ኣምጽኡሉ። ኣይሁድ ክፉኣት ምዃኖም ስለ ዝሰምዐ 36 ድንካን ገይሩ ጽምዲ ኮይኖም ክሰርሑ ክትርጉሙ ከለዉ ድማ ከይመኻኸሩ ሕማቕ ማለት እዩ። 36 ሓለውቲ ሸመሎም። እዚ ነገር ንግዚኡ ካብ ንጉስ እኳ እንተመሰለ እቲ ጥበብ ግን ካብ እግዚአብሔር እዩ ዝነበረ። እቲ ምኽንያት ድማ ድሕሪ ግዜ መጻሕፍተ ብሉያት ብሓደጋ ከም ዝጠፍእ ስለ ዝፈልጥ ከይተበረዙ ናብ ናይ ሓድስ ኪዳን ክርስቲያን ክበጽሕ እዩ። ስለዚ ድማ ቅድሚ ልደተ ክርስቶስ 284 ዓመትን 46 ኩሉ መጻሕፍቲ ብሉያት ካብ ዕብራይስጥ ናብ ጽርእ ልሳን ብሰብዓ ሊቃናት ምኽንያት ተተርጎመ። ብርግጽ ብቅድሚኡ መጻሕፍቲ ብሉያት ናብ ሃገርና ምምጻኡን ናብ ግእዝ ልሳን ምትርጓሙን ከይዘንግዕና ማለት እዩ። ናብቲ ቀንዲ ጉዳይና ክንምለስ ከለና ካብ ማእከል ሰብዓ ሊቃናት ብዕድሚኡ ኣረጋዊ ዝኾነ ከም ትውፊት እንተኾይኑ 216 ዓመት ዝገበረ ስምዖን ዝብልዎ ምሁር ኦሪት ነበረ። ብናይ እግዚአብሔር ፍቓድ ድማ ንዕኡ መጽሓፈ ትንቢተ ኢሳያስ በጺሕዎ እንዳተርጎመ ምዕራፍ 7 በጽሐ። ኣብ ቁጽሪ 7 ምስ በጽሐ ኣብ ቁጽሪ 7 ምስ በጽሐ ግን ናሁ ድንግል ትጸንስ ወትወልድ ወልደ ዝብል ርእዩ እኳ ናይ ኣሕዛብ ንጉስ እስራኤልስ እንተኾነ ድንግል ብድንግልና ጸኒሳ ክትወልድ እያ እንተበልክዎ ከመይ ገይሩ ይኣምነለይ ክብል ሓሰበ። ኣብ ልዕሊኡ ድማ ኢሳያስ ብመናሴ ዝተቐትለ ስለዚ እንዶ ኣይኮነን ኢሉ ነቲ ቃል ክልውጦ ወሰነ። ኣብ ኣጋናይ ምሸት ድማ ድንግል ንዝብል ወለተ ጓሉ ኢሉ ቀየሮ። ንሱ ምስ ደቀሰ ቅዱስ መልኣኽ ወሪዱ ድንግል ኢሉ ኣስተኻኸሎ። ካብ ድቃሱ ምስ ተንስአ ምርዳእ ኣብይዎ እንደገና ፍሒቑ ቀየሮ። ሕጂ እውን ፍሒቑ ድንግል ዝብል ቀየሮ። 3 ግዜ ከምዚ ምስ ኮነ ግን ድሕሪኡ መልኣኽ እግዚአብሔር ተገሊጹ ገሰጾ። ኣብ ልዕሊኡ ድማ ነዛ ድንግልን ንመሲሕ ወዳን ከይረኣኻዮምን
ከይሓቆፍካዮምን ሞት ኣይትርእን ኢልዎ ተሰወረ። ኣረጋዊ ስምዖን ካብዛ ዕለት ንድሓር ናይ መድሕን ክርስቶስ ምምጻእ ክጽበ ን284 ዓመታት ኣብ ዓራት ተጋዲሙ ተጸበየ። ኣካሉ ድማ ተወድአ። ንስም ኣጸዋውዕኡ ስግደት ዝግብኦ ኣምላኽናን ኢየሱስ ክርስቶስ ድማ ሰብ ኣብ ዝኾነ በቲ ሰሙን እመቤትና ቅድስት ድንግል ማርያምን ቅዱስ ዮሴፍ ኣረጋውን ናብ ቤተ መቕደስ መጹ። ሕጊ ዝሰርዐ ጎይታ ንሱ ፈጻሚ ሕጊ ምእንቲ ክበሃል ናይ ርግቢት ጨቓዊት ሒዞም ካብ ዝውለድ ኣብ 40 መዓልቱ ናብ ቤተ መቕደስ የእተውዎ። በዛ ዕለት ድማ ቅዱስ መልኣኽ መጺኡ ንቅዱስ ስምዖን ካብ ዓራቱ ኣበራበሮ። ብተስፋ ዝጽበዮ ኣድሓኒ መሲሕ ከም ዝመጸ ድማ ነገሮ። ኣብዚ ግዜ ድማ ኣረጋዊ ኣካሉ ተሓዲሱ ከም ወዲ 30 ዓመት ጎበዝ ደልደለ ኩሉ ካብ ዓራት ተንስአ። ከም በቕሊ ድማ እንዳዘለለ ናብ ቤተ መቕደስ መጸ። ኣብኡ ንመሲሑ ንፈጣሪኡ ምስ ተመልከተ ከም ብተይዘለለ ቅርብ ኢሉ ድማ ንህፃን ጎይታ ካብ ሕቑፊ ድንግል ኣድኡ ተቐበሎ። ካብ ደስታኡ ብዙሓት ዝተለዓለ ድማ ይእዜ ትስእሮ ለገብርከ በሰላም እግዚኦ በከመ ኣዘዝከ ኣቤቱ ንባሪኻ ከም ቃልካ ብሰላም ኣሰናብቶ ክብል ጸለየ። ትንቢት ድማ ተዛረበ። በዛ ዕለት ድማ ዓሪፉ ተቐብረ። በረኸቱ ይሕደረና ኣሜን። ሃና ነቢት ከምኡ ድማ በዛ ዕለት ንኣረጋዊት ነቢት ቅድስቲ ሃና ንዝክራ። እዛ ቅድስቲ ትውልዳ ካብ ነገደ ኣሴር ክኸውን ከሎ ኣቦኣ ፋኑኤል ይበሃል። ብናይ ትውፊት ትምህርቲ ሃና ዝተመርዓወት ኣብ ንእስነታ ኣብ 12 ክሳብ 15 ዓመታ እዩ። ን7 ዓመታት ምስ ናይ ንእስነት ሰብኣያ ነቢራ ዕድማኣ 19 ክሳብ 22 ምስ በጽሐ ሰብኣያ ሞተ። ከም ናይ እስራኤል ልማድ ድማ ካልእ ክትምርዖ እንተተሓተተት እምቢ ኢላ መበለት ኮነት። ንርእሳ ድማ ናብ እግዚኣብሔር ይሕሊፋ ሃበት። ኣብ ቤተ መቕደስ ድማ ን84 ዓመታት ንፈጣሪኣ ተገዝአት። ፈጺማ ትጽልን ትጸውምን ስለ ዝነበረት ኣብዘን ዓመታት ናብ ደገ ኣይተመልከተትን። ዕድማኣ 103 ክሳብ 106 ዓመት ምስ ኮነ መድሓኒ ዓለም ተወልደ። በዛ ዕለት ድማ ናብ ቤተ መቕደስ ከኣቱ ተመልኪታ ንጎይታ ኣመስገነት። ደስ እንዳበላ ድማ ትንቢት ተዛረበት። ናብ ቤታ ኣትያ ድማ ነብሳ ሃበት። ሉቃስ ምዕራፍ 2 ካብ ፍቕዲ 36 ክሳብ 38 ንረኽቦ። በረኸት ቅድስቲ ሃና ነቢት ይሕደረና ኣሜን። ርህሩህ ኣምላኽና በረኸት ናይ ቅዱሳኑ ይዓድለና ኣሜን። ለካቲት 8 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ስምዖን ኣረጋዊ፣ ቅድስቲ ሃና ነቢት ጓል ሩፋኤል፣ ቅድስቲ ኣመተ ክርስቶስ ግዝእት፣ ኣባ ኤልያስ ገዳማዊ ብብሕትውና ዝወቀበ ቅዱስ ሰብ። በረኸቶም ይሕደረና። ካብ ኣናበባ ካብ ዜማ ኩሉ ብኣፈ ቅዱሳን ትጓን መላእክት ተኣረመለይ ዘውደቕክዎ ኩሉ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ መንሱት አላድነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርስኪ ተፈሥሒ ኦ ማርያም ተጸጋም ተወዳሴ ምልእተ ሞገስ ምልእተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ ወእንቲ አነ ምህረተ ኩሉ ዓለም ምህረተ ምድራቃዚት ሃበ ፍቅር ወልድኪ ኢየሱስ ክርስቶስ ከመ ይስራልና ኃጣውኢነ ተማሂጸነብኪ ተማሂጸነብኪ ክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።